መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዛዕባ AfD ኣምፅአ ነይረ። እቲ ዝብልዎ ዘለውን እንታይ እንተገበርና ከዓ ይሓይሽ እቲ ቀንዲ ነይሩ ድማ እቲ ንሪኦ ዘለና ኣብ ጀርመን ኣብ ሙሉእ ኣውሮጳ ከም ዝኾነ ከዓኒ ዝተመሳሰለ ጉዳያት ከም ዘሎ ሕጂ ብሰንኪ እቲ ያ ጽልኢ ወይ ብሰንኪ እቲ ሰብ ብብዝሒ ስለ ከምኡ ዝብል ዘሎ ወጻእተኛ በዚሕና ስለ ዝብል ዘሎ እቲኦም AfD መታን ከይስዕሩ ወይ ድማ ዝያዳ ንዕኦም ዝስዕብ ሰብ መታን ከይርከብ ሕግታት ኣውፅኦም ኣለዉ። ኣብዚ ቀረባ ግዜ ሰሚዕኩሞ ትኾኑ ኢኹም። ኣብዚ ሜድያ፣ ማስ ሜድያ ብብዝሒ ኣሎ። ኣብ ቲክቶክ ድዩ ኣብ ኩሉ ትሪኦ ኣለኻ። እቲኦም ጀርመን ዝርድኦም ርግፀኛ እየ በፂሕዎም ኣሎ ኩሉ ኣነ ዝብሎ ዘለኹ። እቲኦም ዘይክእሉ ግን ንዕኦም ሓገዝ ይኾኖም ይኸውን። እዚ ትሰምዑኒ እንድሕር ኣለኹም ሓደ ሓደ ግበሩ እሞ ንብታሕቲ ይስማዕ ክህሉ ተስፋ ይገብር። ሕጂ ኣብዚ ሓፂር ግዜ ዝሓለፈ ሰሙን ማለት እዩ ሸውዓተ ሕጊ ቀይሮም ኣለዉ። ብሕልፊ ነቲኦም ሰባት ኣብ ጀርመን ክተርፉ ዘይክእሉ ወይ ዘይግብኦም፣ also die haben kein Bleiberecht፣ Bleiberecht ዘይብሎም ይበሃል ብጀርመን። Bleiberecht ማለት ከዓኒ ኣብዚ ክተርፉ ዘይግብኦም፣ ቅድሚ ሕጂ ያ እኹል ሰባት ፖሊስ ስለ ዘይነበረ ወይ ማለት ሸለል ይብልዎም ነይሮም። ሕጂ ግን እቲ ሸለልትነት ከምቲ ቅድሚ ሕጂ ዝነበረ ክኸውን የብሉን እዮም ዝብሉ ዘለዉ። እዚ ከዓ እንታይን እዚአን ሸውዓተ ሕጊ ብሓፂሩ ክነግረኩም ክፍትን እየ። እቲ ሕቶ እንድሕር ኣለኩም ከዓነ ኣብቲ ዩቲዩብ ኢኹም ትሓድጉ፣ ኣብቲ ኮሜንት ሴክሽን ወይ ካልእ ሰብ ይምልሰልኩም ወይ ድማ ዓቕመይ እንድሕር ኮይኑ ከዓ ካልእ ቪድዮ ክሰርሕ እየ ማለት እዩ። ቀዳመይቲ ሕጊ ሓንቲ እንታይ እያ? እቲኣ ቅድሚ ሕጂ እንድሕር እቲ ሰብ ናይ ግድን ዓዱ ክኸይድ ክኸውን ኣለዎ ክሳብ 10 መዓልቲ ክሕዝዎ ይፍቀደሎም ነይሩ። መታን መሊሱ ናብ ከይሃድም ወይ ናብ ካልእ ዓዲ ከይሰግር ወይ ማለት ክሕዝዎ መታን ክረኽብዎ ወይ ከይሕባእ ኣብ ጀርመን ውሽጢ ማለት እዩ። 10 መዓልቲ ክሕዝዎ ይፍቀደሎም ነይሩ። ካብ ዝሓለፈ ሰሙን ግን እቲ ሕጊ ተቐይሩ 28 መዓልትን፣ ክሳብ 28 መዓልትን ያ ክኣስርዎ ክትብል ትኽእል ኢኻ። ቤት ማእሰርቲ ግን ኣይብልዎን እዮም ንሳቶም። ክሕዝዎ እዩ ዝፍቀደሎም ይበሃል። Ausreisegewahrsam ይበሃል። እዚ ከዓኒ ብጀርመን ማለት እዩ። ክሳብ 28 መዓልቲ ክሕዝዎ ይፍቀደሎም መታን ከይሕባእ እቲ ሰብ። ድማ ኣቐዲሞም ክነግሩኻ ናይ ግድን ከማን ኣየድልዮምን እዩ። ቅድሚ ሕጂ ኩሉ ግዜ ብደብዳቤ የፍልጡኻ ነይሮም። እስኻ ስኒ ክስታይ ክትወፅእ ኣለካ ካብ ዓድና ኣብ ውሽጢ ክንድዚ መዓልቲ፣ ሽዑ ብጠበቓ ጌርካ ከዓ ነተናውሖ ወይ ምኽንያት ጌርካ ከዓኒ ትቕይሮ ማለት እዩ። ብዙሕ ዕድል ነይርካ። እዚኢታት ግን ኩሉ ጠጠው ከብልዎ ደልዮም ኣለዉ። እዚ ከዓ እንታይ እዩ? እቲኦም AfD ስለ እንዳበርትዑ ዝመፁ ዘለዉ፣ እቲኦም ኣንጻር ወጻእተኛታት ዝኾኑ ብኸምኡ እቲ ህዝቢ ከዓኒ ስለ ዝስዕቦም ዘሎ ናቶም ያ ሓይሊ መታን ከይጎድል፣ እቲኦም ኣብ ፖለቲካ ዘለዉ ኣብዚ እዋን እዚ መታን ናቶም ተኣዛዝ ክሰምዑ፣ መታን ንሳቶም ከዓኒ ቀጻሊ ነዚኣ ዓዲ ክመርሕዋ፣ ያ እቲ ብብዝሒ ዝደለዮ ሰብ ክገብሩ ይፍትኑ ኣለዉ። ኣብ ሓፂር ግዜ ከምዚ ከማን ብዙሕ የለን። ከምቲ ትፈልጥዎ ኩሉ ግዜ ንዝኾነ ሕጊ ክትቅይሮ ብዙሕ ግዜ እዩ ዘድልየካ። እዚ ግን ዝሓለፈ ሰሙን እዮም ኩሉ ያ ኣኼባ ነይሩ ሶኒ፣ መወዳእታ ሰሙን ከዓ ድሮ ክስታያት ጸዲቖሞ ማለት እዩ። ሕጂ ላይፍ ክኣትዋ ኣይክእልን እየ፣ ሶሪ። ከምኡ ከዓኒ እንድሕር ደልዮምኻ ኣብ ሓደ ሃይም ትቕመጥ ኮንካ፣ ማለት ስኒ ንኣሲላንትንሃይም ዲኻ ኣብ ዝኾነ ትቕመጥ እንድሕር ኮንካ፣ ቅድሚ ሕጂ እቲ ናትካ መደቀሲኻ ጥራዮም ክፍትሽዎ ዝግብኦም ነይሩ፣ ኣብ ካልእ ክፍትሾ ኣይግብኦምን እዩ ነይሩ። ሕጂ ግን ምስዚ ሓድሽ ሕጊ፣ ካልኣይቲ ሕጊ ከዓ እንታይ እያ? ሳልሰይቲ ማለት እያ። በቲ ከይነገሩኻ ክመፁ ይፍቀደሎም እዩ። በቲ ከዓኒ ክስታይ እቲ ካልእ ስታንሳታት ከማን ክፍትሽዎ ይፍቀደሎም እዩ። ክሽነ ድዩ ወይ ናይ ካልኦት ሰባት ኣብቲ ፓላሶ ዝቕመጡ ከማን ክፍትሽዎ ይፍቀደሎም እዩ። በዚ ሓድሽ ሕጊ ኣብ ኩሉ ነቲ ሰብ ዝጥርጥርዎ ዘለዎ ቦታ ክፍትሽዎ ይፍቀደሎም እዩ። ድማ እቲ ኣገዳሲ ብዚ ከዓ እንታይ እዩ? ከምኡ ክብሉ ከለዉ እቲኦም ፖሊስ ከዓ ዝያዳ ሓይሊ ክወሃብ እዮም። ምስዚ ሓድሽ ሕጊ እቲኦም ፖሊስ ንኣብነት ቅድሚ ሕጂ ከም ድላዮም ኣይኮኑን ኩሉ ክፍትሽዎ ዝፍቀደሎም ነይሩ። ሕጂ ግን ዶኩሜንት ክሕዝዎ ይኽእሉ እዮም። ምሳኻ ዝረኸብዎ ስኢታት ከማን ክፍትሽዎ ይፍቀደሎም እዩ። ኣይደንቲቲ ናትካ ብዝኾነ ብዝተፈላለየ መገዲ ገይሮም ክረኽብዎ ይፍቀደሎም እዩ። እቲኦም ፖሊስ ብጠቕላላ ወይ እቲኦም ቤት ጽሕፈት ከማን ንባዕሎም ዝያዳ ሓይሊ ወይ ዝያዳ መሰል ኣለዎም ንዝኾነ ነገር። ሞባይል ምሳኻ ዘለዋ ኩላተን ክፍትሽወን እንታይ እንታይ ከም ዘለወን፣ ወረቓቕቲ ምሳኻ ዘሎ እንታይ እንታይ ከም ዘለዎ ክፍትሽዎ ይግብኦም እዩ ማለት እዩ። ስለዚ እዚኤን ዳትንትሬጋ ይበሃል ወይ ኡንተርላገን ብጀርመን እቲ ክፍትሽዎ ዝፍቀደሎም። እዚ ኸዓ ንምንታይ እዮም ኩሉ ዝገብርዎ ዘለዉ? መታን ቀልጢፎም፣ ያ፣ ነቲ ሰብ ክረኽብዎ፣ ነቲ ሰብ ከዓኒ ቀልጢፎም ካብቲ ዓዲ ዝመጾ፣ ካብ ካልእ ዓዲ እንድሕር ኮይኑ ወይ ድማ ናብ ዓዱ ክሰዶ ማለት እዩ። እዚ ግን ክብለኩም ከለኹ ኩሉ ግዜ እቲኦም ድሮ ዝፈልጡ ከም ዘይግብኦም ኣብዚ ዓዲ ማለት እዩ፣ ብላይብረሽት ዘይብሎም ማለት እዩ። እቲኦም ናይ 3 ዓመት ገለ ወረቐት ዘለኩም እሱኢታት ብጌጋ ከይትርድእዎ እዚ ወላ ሓደ ምሳኹም ምስኡ ዝኾነ ኣይኮነን። ድማ እቲ ኣገዳሲ እዚ ከዓኒ እንታይ እዩ? ዝኾነ ገበን ዝገበርካዮ ከማን ያ፣ ዝያዳ እዮም ክስታይ ማለት ቀልጢፎም እዮም ኣብ ገበን ዝገበረሉ እቲ ወጻእተኛ ከማን ክሰድዎ ወይ ያ፣ ኣብ ከምኡ ከማን ዝያዳ ክብዲ ክህልዎ እዩ። ከምዚ ቅድሚ ሕጂ ሸለልትነት ዝበሃል ስኒ ክህሉ ኣይፍቀደሉን እዩ እዮም ዝብሉ ዘለዉ። ሶሪ፣ ውይ፣ ንዚ ቁሪ ይቕሬታ እሞኒ ኣፍንጫይ ክጽሪ ኣለኒ። ሶሪ። ኦኬ። ውይ፣ ድማ ቅድሚ ሕጂ እንድሕር ክትከይድ ኣለካ፣ ክትተርፍ ኣይፍቀደልካን እዩ ኢሎምኻ፣ ብጠበቓ ምኽንያት ጌርካ ክስታይ ኣይፍቀደሎም ነይሩ። ብጠበቓ ስኒ እንታይ ዝበሃል፣ እግባይ እንድሕር ኢልካ ክትተርፍ ይፍቀደልካ ነይሩ፣ ወይ እቲ ጉዳይ መሊሱ ይረኣይ፣ እቲ ግዜ ተናውሖ ገለ ነይርካ። ሕጂ ግን ኣይፍቀደሎምን እዩ ክተናውሖ እቲ ጉዳይ። እቲ ማለት ስኒ እንድሕር ኣብሺብን ኢሎምኻ ኣብሺብን እዩ። መሊስካ ናብ ቅድሚት ናብ ድሕሪት ሰሓቦ ጉተቶ የለን ማለት እዩ። እቲኦም ክኸዱ ኣለዎም ዝብልዎም ክኸዱ ኣለዎም እዩ ዝብል ዘሎ እቲ ሕጊ። ክሳብ ክንደይ እዚ ኩሉ ክብለኩም ከለኹ ግን ቀንዲ ከዓ ንመን እዮም ከዓ ከውፅዎም ዝደልዩ? እቲኦም ቅድሚ ሕጂ ብስግረ ዶብ ገለ ገበን ዝገበሩ ንሰብ ናብ ሓደ ዓዲ ናብ ኣዞ ሽሎይሳ ይበሃሉ። ብትግርኛ እንታይ እዮም? ሰንሰርቲ ድዮም ዝበሃሉ? I don't know። ሰንሰርቲ እዮም መሰለኒ ዝበሃሉ። እንድሕር ዘይተጋገኹ እቲኦም ሰባት ዘሳግሩ ካብ ዓዲ ናብ ዓዲ ኢሊጋል ዝኾነ እሳቶም ከማን ቀንዲ ንዕኦም ከዓኒ ቀልጢፎም ካብ ዓዶም ከውፅዎም እዮም ዝደልዩ። ብኸምኡ ኣብ ወረቐቶም ዝተበላሸወ ወይ ድማኒ ብኸምኡ ዝተረኸቡ ማለት እዮም። ኤንድ ወይ ድማ ዝኾነ ክሪሚናል ማለት ገበን ዝገበረ ወይ ድማ ኣብ ናይ ገበን ኦርጋኒዜሽን ዘሎ ማለት ከምዚ ኣግሬሲቭ፣ ያ፣ ክሪሚናል ኦርጋኒዜሽን፣ ክሪሚናለ ኦርጋኒዛሲዮን ይበሃል ብጀርመን። ያ፣ ከምዚ ማሕበር ኣለዎ ምሽ፣ ያ፣ ክስታይ ዝኾነ ነገር ዘይፍቀድ ከምዚ፣ ያ፣ እንድዒ፣ እንታይ፣ ልክዕ ብትግርኛ ክብሎ ክሪሚናለ ኦርጋኒዛሲዮን ኣብ ከምኡ ከዓኒ ዝተፈለጡ ወይ ዝኾነ ካልእ ዕብይ ዝበለ ገበን እንድሕር ኣለካ ከማን፣ ያ፣ ኣብ ታርጋ ኣለኻ ማለት እዩ። ከምዚኢታት ክብለኩም ከለኹ ግን እዚ ሕጊ ተቐይሩ ማለት ንኹላቶም ኣብ ሓደ ግዜ ዘርክብሎም ከኣ ኣይኮኑን። ብርክ ብዙሓት እዮም ብዘይ ወረቐት ዝቕመጡ ወይ ብዙሓት እዮም ገበን ዘለዎም ኣብ ጀርመን ብጠቕላላ። ስለዚ ስኒ ሕጂ እንታይ እዮም ዝብሉ ዘሎ እቲኦም ፖሊስ፣ እዚ ኩሉ እስኻትኩም ትብሉ ኣለኹም፣ እቲኦም ሕጊ ትጽሕፉ ዘለኹም፣ ከመይ ጌርና ኢና ንሕና ክንክእሎ? ዝያዳ ፖሊስ የድልየና እዩ፣ ዝያዳ ሰራሕተኛ የድልየና እዩ። ሕጂ ከማን ድሮ በዚሕዎም ኣሎ ማለት ስኒ ብዘይ እዚ ሓድሽ ሕጊ ከማን ስኒ ከቢድዎም ኣሎ ኩሉ ከማልኡ። በርከ ኣብ መዓልቲ ክሳብ ከባቢ 1000 ሰባት እዮም ናብ ጀርመን ዝኣትዉ ሓደሽቲ። መዓልታዊ ስኒ ከባቢ 1000 ሰብ እዩ ዝኣቱ። ካብዚኦም 1000 ዝኣትዉ ከዓኒ ብዙሓት ካብኦም ከማን ዘይግብኦም እዮም ናብ ጀርመን ዝኣትዉ ዕቑባ ክሓቱ። ሕጂ እቲኦም ናይ ቀደም ከዓ ከምኡ ክንደይ ኣለዉ፣ ብብዝሒ እዩ ዝመጽእ ዘሎ ናብ ጀርመን ካብ ዝተፈላለየ ሃገራት። ስለዚ ብዙሓት እዚኦም ፖሊስ ንባዕሎም ተቃዊሞም ኣለዉ፣ እዚ ሕጊ ኣይንኽእሎን ኢና እዮም ዝብሉ ዘለዉ። ኦኬ፣ ተረዲእኒ፣ ተረዲእኒ፣ ፋስት 100% ትብል ዘለኻ። ኦኬ፣ ርእየዮ ኣለኹ ሕጂ። ሕጂ Und dann ቤተክርስትያናት ከማን እዚ ይቃወምዎ ኣለዉ፣ ፐርከ ብዙሕ ሕግታት ብሓንሳብ ስለ ዝተቐየረ። And also እቲ ሰብ ከማን ስኒ ብጠበቓ ከማን ክቃወም ከም ቀደሙ ዘይምኽኣሉ፣ ከምኡ ከዓኒ፣ ያ፣ እዚኦም ሶሻል ኦርጋናይዜሽን እዚኦም ዝሕግዙ ንወጻእተኛታት ከማን ብዙሓት ተቃዊሞም ኣለዉ። ስለዚ ስኒ እዚ ክብለኩም ከለኹ ወላ ሓደ ንምፍላጥ እዩ እምበር ካልእ ወላ ሓደ ድማ ኸዓ እቲኦም ኣብ ከምኡ ጉዳይ ዘለኹም ስኒ ከይነገርኹም ክመጹ ከም ዝፍቀደሎም ምፍላጥ ከዓ ኣገዳሲ እዩ። ምቅርራብ ከዓ ኣገዳሲ እዩ። ወረቐትካ ከመይ ጌርካ ከተመሓይሾ ትኽእል ኢልካ ከማን ላዕልን ታሕትን ክትብል ምስ ካልኦት ኦርጋናይዜሽን ከሎ ገና ከዓ ክትማኸር ኣገዳሲ እዩ። ከምኡ ከዓኒ፣ ያ፣ እስኻትኩም ነንሕድሕድኩም ከምኡ ጸገም ዘለኩም፣ ግሩፕ ፍጠሩ እሞኒ፣ ግሩፕ ፍጠሩ ከምቲ ቅድሚ ሕጂ ዝበልክዎ ነንሕድሕድኩም ከማን ተማኸሩ። ድማ ኩሉ ግዜ እንታይ ኣስተብሂልና፣ ኣዞ፣ ኣብ ትፈልጥዎ ትኾኑ ኢኹም፣ ኣብ ጀርመን ንበዓሉ ስኒ ብዙሕ በብዓይነቱ ኣውራጃ እዩ ዘሎ፣ 16 ኣውራጃ እየን ዘለዋ። እቲ ሕጊ ናይ ሙሉእ ጀርመን ይኹን እምበር ፍልልይ ከዓኒ ብጣዕሚ ዓቢ ፍልልይ ኣሎ። ካብ ሓደ ከተማ ናብ ከተማ ከማን፣ ኣውራጃ ናብ ኣውራጃ ከማን ኣይኮነን። ቅድሚ ሕጂ ኣብ ክንደይ ቪድዮ ከምኡ ኢለ ኣለኹ። እቲኦም ናትኩም ኣኽረርቲ እንድሕር ኮይኖም እቲ ትቕመጥሉ ቦታ ከማን ኣነ ምስ ሓሰብኩ፣ ማለትስኒ፣ ፈትሽዎ ኢኹም እሞኒ እንታይ እዩ ዘዋፅኣኩም ንዓኹም? ከተማ ምቕያር የዋፅኣካ ድዩ? ኣብኡ ማለትስኒ ብዙሓት ሕጂ ኤርትራውያን ሓደ ሽግር ዘለዎም ኣብ ገሊኡ ብቐሊሉ ይፈትሕሎም። ከምዚ ቅድሚ ሕጂ ኩሉ ግዜ ኣብ ቪድዮ ዝበልኮ ካባይ 10 ኪሎ ሜትር ካብዚ ገዛውትና ሕጂ፣ ያ፣ ብዘይ ጸገም unbefristet ሂቦሞም። Unbefristet፣ ታሴራ ኣምጻ ኣይበልዎ፣ መንነት ኣምጻ ኣይበልዎ፣ ወላ ሓደ ከይበልዎም፣ ክስታይ በቲኣ ዕቑባ ዝሃብዎም unbefristet ሂቦሞም ንመብዛሕቶም ኤርትራውያን ኣብኡ። ኣብዚኣ ከተማና፣ ኣብዚኣ ዘለኽዋ ከዓኒ ብጣዕሚ ከቢድ እዩ። ዳርጋ ያ ኩሉ ከምጽእዎ ኣለዎም። እሱ ከማን ድሕሪ ክንደይ እዮም ዝህቡኻ። ስለዚስ ካብ ከተማ ናብ ከተማ ወይ ካብ ገጠር ናብ ገጠር ስኒ ዓቢ ፍልልይ ኣሎ። እቲኣ ዝብለኩም ዘለኹ ሕጂ ንኣብነት ገጠር እያ። መብዛሕቶም ሓበሻ ኣብኡ ዝነበሩ ከዓ ናብ ከተማ ቀይሮም እምበር ብዙሓት ኣብኡ ነይሮም። እቲኦም ኣብኡ ዝተረፉ ከዓ ብዘይ ጸገም unbefristet ሂቦሞም። ስለዚ ኣብ ከምኡ ከማን ነንሕድሕድኩም ተማኸሩ ኢኹም፣ ነንሕድሕድኩም ግሩፕ ፍጠሩ። ዱልዱንግ ዘለኩም ብሕልፊ ቅድሚ ሕጂ ቪድዮ ሰሪሐ ነይረ። ንመን ንመን እዩ እቲ ሓደጋ ወይ እቲ ጸቢብ ክኸውን ዝኸውን? ልክዕ ክትፈልጦ ኣይትኽእልን ዲኻ? ስለምንታይ ቀንዲ ነዚኦም ደቂ ኣልባንያ ገሊኦም ዘውፁ ዘለዉ ካብ ኣውሮጳ ኮይኖም ኣብ ዓዶም ውግእ ዘየለ ዕቑባ ዘይፍቀደሎም ቀንዲ ንዕኦም እዮም ቅድሚ ኩሉ ዘውፅዎም። ድማ ከዓ ገበነኛታት ዝኾነ ዓዲ ኣብ ዓዲ ክህልዎም ብብዝሒ ኣይደሊን እዩ። ምኽንያት ዘለዎ ማለት ኒ ኣንጻሩ ወረቃቅቱ ዝሰርሐ ቅድሚ ሕጂ ወይ ዝኾነ ገበን ዝገበረ ንዑ ከማን። ስለዚ፣ ናይ ጀርመን እዩ ዝብል ዘለኹ። እዚ ኩሉ ዝብለኩም ናይ ጀርመን እዩ። ስለዚ እቲ ኣገዳሲ ናትኩም unbefristet ክትረኽቡ እንተተኽኢልኩም ዝበለጸ ከዓ ናይ ጀርመን፣ ናይ ጀርመን እንድሕር ረኺብኩም ከዓ ዝበለጸ። ነንሕድሕድኩም ከዓ ተማኸሩ፣ እቲኦም ዝተዓወትኩም ከዓ ንገሪኹም ንኻልኦት። ስለዚ፣ ግን እዚ ከፍርሓኩም ዘይኮነስ ሕጂ ከዓ ኣነ ብብዝሒ ናብ ዓዲ እንግሊዝ ወይ ናብ ገለ ከይትኸዱ እዚኣ ክብለኩም ይደሊ። ጥራይ፣ ተኸታተልዎ ኢኹም፣ ወረቃቅትኩም ከዓ ኣመሓይሹ ኢኹም። ኣውስቢልዱንግ ዘሎ ሕጂ ኣይትንክፍዎን እዮም። ንኣብነት ያ ኣብ ከምኡ ከማን፣ ኣብቲ ካልእ ቪድዮ ዝያዳ ኢለ ኣለኹ። እዚኣ ቪድዮ ሕጂ ከይትነውሓና፣ ያ፣ እንታይ እያ? ባድ ሽቫልባኽ እያ፣ ባድ ሽቫልባኽ እያ እንድሕር ዘይተጋገኹ ኦዳ፣ ያ፣ ባድ ሽቫልባኽ እያ ንኣብነት። ግን በብዓይነት እዩ፣ ነንሕድሕድኩም ተማኸሩ። ፍልልይ ኣሎ። እዚኣ ጥራይ ክብለኩም ዝደሊ፣ ነንሕድሕድኩም ኣብ ዝኾነ ትሕቲ ናተይ ቪድዮ ድዩ ወይ ኣብ ካልእ ድዩ ወይ ዋትስኣፕ ግሩፕ ፈጢርኩም ድዩ፣ እዚኦም፣ ናይ ወጻእተኛታት ክስታይ ዝገብሩ ከዓኒ ሕተቱ። እዚ እንታይ ዝበሃል፣ ኦርጋናይዜሽን ወይ ብናትኩም ጉዳይ እንድሕር ትፈርሑ ኮይንኩም ከዓኒ፣ ጠበቓ ከማን ሓቲትኩም በራቱንግስተርሚን ክትሓቱ ትኽእሉ ኢኹም። ያ፣ እዚአን እየን ኣገደስቲ መስለኒ። ኣብቲ ዩቲዩብ ክሰቕሎ እየ። ቅድሚ ሕጂ ናይ AfD ከማን ቪድዮ ሰሪሐ ነይረ፣ ንውሕ ዝበለት እያ። እቲ ኣብ ማእኸል ዘሎ ኣገዳሲ፣ እቲ መጀመርያ ከዓኒ ብጠቕላላ እያ፣ ገሊፀ። ኣብ ማእኸል ዘሎ እቲ ኢንፎርሜሽን ኣገዳሲ ኩሉ ክትርእይዎ እንድሕር ዘይደለኹም፣ እሱ ከዓ፣ ሼር በልዎ። እዚኣ ቪድዮ እዚኣ ከዓ ንኩሉ ሰብ፣ ናይ ጀርመን ፓስፖርት ዘይብሉ ብሕልፊ ወይ unbefristet ዘይብሉ፣ ሼር በልዋ ኢኹም በጃኹም። በርከ ነቲ ሰብ እቲ ኢንፎርሜሽን ብእዋኑ ክበጽሖ መታን፣ ያ፣ ድማ ኸኣ ክዳለው ፍርሓት ዘይኮነ። And then ካልእ ግዜ ሎሚ እኳ ኣብ ክንደየናይ ሓቂ ሓይሽ ሕጂ ቆሪረ ኣለኹ ድሮ። ኣብ ደገ ኸኣ እየ ክሰርሖ በርከ ነዊሕ ክኣቱ ስለ ዘይደሊ ሰዓታት እንዳኣተኹ፣ ናይ ፍርቂ ሰዓት ቪድዮ ዝኸውን ሰዓትን ፈረቓን ይገብራ። ብኸምኡ ሕጂ ቀልጢፈ ክወጽእ እየ። ክስታይ፣ ኔክስት ማል ከኣ እንታይ ከምጻልኩም እየ፣ Wochenende oder Ende der Woche፣ እቲ ኣሲልፈርፋረን ንባዕሉ ቀደም ሕጂ ከም ድላይካ ኣቲኻ ካብ ዓዲ ጥልያን ድዩ ገለ ክትሓትት ይግብኣካ ነይሩ፣ ይፍቀደካ ነይሩ። እሱኢታት ከማን ጠጦ ከብልዎ እዮም። እሱኢታት ግን፣ ኔክስት ማል ንበይና ቪድዮ ሕጽር ዝበለት ክሰርሓልኩም እየ። ኣዚ መጽእ ኣብዚ ክነግረኩም እየ። ኣብ እቲኦም ዘይተርክቡኒ ኸዓ ኣብ ዩቲዩብ ትርእይዎ፣ እቲኦም ኣብዚ ትርእዩኒ ኸዓ ዝበለጸ ማለት እዩ። እቲኦም ኣጋጣሚ ትርእዩኒ። So, I hope እዚ ኩሉ ክሕግዘኩም፣ ተስፋ ይገብር ከዓኒ፣ ኦርጋናይዝ ኮይንኩም ከዓኒ እቲ ዘድልየኩም ምኽርን፣ ካብ ኦርጋናይዜሽን ክትረኽቡ ተስፋ ይገብር። ናይ ካልእ ዓመት ከ፣ ናይ ካልኣይ ዓመት ከ፣ ናይ ክልተ ዓመት ከ፣ ሓወይ መዓረይ፣ ከምዚ በብሓደ ክትሓቱ ከቢድ እዩ። ኣብዚ ኣነ እንዳተዛረብኩ ክምልሰል ኩሉ ግዜ ሓደ እዩ ዘረባይ። I don't know፣ እቲኦም ኣይትፈልጠንን ዲኻ? ኣብቲ ዩቲዩብ ኢኻ ትሓድጎ። ኣምቤስት ናይ ክልተ ዓመት ከማን ክትቅይርዎ ኣለኩም ናብ ኡንብፍሪስትድ። ናይ ክልተ ዓመት እንታይ ድዩ ትጸገም? ንኣብነት ኣብ ኤርትራ እንድሕር እንታይ ዝበሃል ሰላም እንድሕር ኣሎ፣ ኣውስቪያቲጋ ኣምት ከዓኒ እስኻትኩም ዓድኹም ሰላም እዩ ዘሎ ኢሎም፣ ኣውስቪያቲጋ ኣምት እንድሕር ከምኡ ኢሎም፣ እቲኦም እሶም እዮም ዝውስኑ። ኣየናይ ዓለም፣ ኣየናይ ዓዲ እዩ፣ ዕቑባ ምቕባል ዝፍቀደሎም፣ ኣየናይ ዓዲ እዩ ኸዓ ሰላም ዝብሉ እቲኦም ኣውስቪያቲጋ ኣምት ኣብ ቤርሊን ዘለዉ እዮም። ንሳቶም ሕጂ ካብ ሎሚ ንጽባሕ ኤርትራ ሰላም ኣሎ፣ ኤርትራውያን ኣየድልዮም ኒ ዕቑባ እንድሕር ኢሎም፣ ኩላቶም፣ ኡንብፍሪስትድ ዘይብሎም ክተርፉ ኣይፍቀደሎም እዩ። ፐርከ ንዕቑባ ኢልካ ኢኻ መጺኻ፣ ዓድኻ ሰላም እንድሕር ኮይኑ ኸዓ ዓድኻ ክትምለስ ኣለካ እዮም ዝብሉኻ። ካብ ኩሉ ኸዓ ብመን እዮም ዝጅምሩ ኸዓ፣ በቲኦም ኢንተግሬትድ ዘይኮኑ። ብኸምኡ እዩ ኸዓ ኣገዳሲ ቋንቋኦም ክትዛረብ፣ እንታይ ዝበሃል፣ ስራሕ ክትረክብ፣ ካብኦም ከይትቕበል። እዚኢታት ሕጂ ኸዓ ኣብ ሕጂ ብሕልፊ ብጣዕሚ ወሳኒ እዩ። ፐርከ ነዚኦም AfD ዘበርትዖም ዘሎ እኳኒ ኩላ ሰብ መጽያ ኣብዚ ኮፍ ኢላ እያ ትበልዕ ዘላ። እሱ እኳኒ እዩ ዘሕርቆም። እሱ እዩ እቲ ቀንዲ ምኽንያት AfD ዘበርትዖም ዘሎ። እዚ ቢዮጋገድ ሕጂ ሓድሽ ገይሮሞ። እሱ ኸዓ ዓቢ ጌጋ ነይሩ ናይዚ መንግስቲ ሓቂ ሓይሽ፣ ያ፣ 10 ግዜ ሬክላም ገይሩ። እቲኦም ካብ መንግስቲ ትነብሩ ዝያዳ ክንህበኩም ኢና። ኦፍ ኮርስ ይስምዖም እዩ። እሳቶም 30 40 ዓመት እንዳሰርሑ፣ ሓደ ደሞዝ ጥራይ እንዳተቐበሉ፣ ኦፍ ኮርስ ንዓና ኸማን ልክዕ ከምኡ ምስ ተሰማዓና። ብናትና እስከ ንሕሰቦ፣ ኣብ ዓድና ክንድዚ ሰብ ወጻእተኛ ንሕና ባዕልና ካብ ቀረጽና ንቕልቦ እንተንኸውን ከምኣ ማለት እያ። ብኣኻ ክትሓስቦ ኣለካ። ሕጂ ንሳቶም እንታይ እዩ ቀንዲ ዝሕርቆም? እቲ ሰብ ኣብዚ መጺኡ ኮፍ ኢሉ ይበልዕ ኣሎ። በቃ፣ ማለትስኒ ነብሱ ኣይክእልን እዩ። ንዓድና፣ ክሳራ እዩ። መኽሰብ የብልናን ንዓና። ያ፣ ኣብ ማለትስኒ መጽሓፍ ቅዱስ ከማን፣ ወፊርካ ብላዕ እዩ ዝብል። ሓቀይ? እሱ ኸዓ ነቲ ሓቂ። ስለዚ እሱ እዩ ዘሕርቆም። ኩሉ ወጻእተኛ ከምኡ ማለት ከ ኣይኮነን፣ ግን ንዕኦም ከምኡ እዩ ዝመስሎም። መብዛሕትኡ ወጻእተኛ፣ በርከ ስታቲስቲክስ ከ ኣሎ። ገዛኡ ናኺርተ። እወ፣ ስታቲስቲክ ከ ኣሎ። እወ፣ እንድሕር ሰዲዶም ንድኣ፣ እወ፣ ፍራይቪልሽ ከ እንድሕር ኣብዚ ኸፊእኒ፣ እወ። ዘይትሓትዎ መቸም የለን። ግን ደሓን ኣይተጠረዝኩን ኣለኹ ክሳብ ሕጂ ኣነ። ኤኒወይ፣ እንታይ ክብለኩም ዝደሊ፣ እቲ ወረቐትኩም ስኒ ብምንታይ ኢኹም ክተመሓይሹ ትኽእሉ? ኢንፎርሜሽን ሕተቱ። እዚኣ እየ ክብለኩም ዝደሊ። ሕቶ ዘለኩም ከ ኣብቲ ኣብ ዩቲዩብ ሕደግዋ። ሰሰናየ ትምንየልኩም። የቐንየለይ ክሳብ ሕጂ ምሳይ ምጽናሕኩም። ክሳብ ካልእ መዓልቲ ከምኡ የራኽበና። ኣጆኹም፣ ኣጆና፣ ኣብ ዘዘለናዮ ሰላምን ጥዕናን ይሃበና። ባይ የሕዋተይ። Thank you. Thank you. ብሰላም ከኣ ተዓጺሎም ደስ ይብለካ። ብዘይ ጸርፊ፣ ብዘይ ገለ፣ everything positive። ወይ ኣንበብክዎን። Okay, thank you, thank you, thank you. Okay. Was? መሓሪ። ኦኬ። ኦኬ፣ ኦኬ። ያ ንኹላትኩም ክጠቕመኩም ተስፋ ይገብር። መን ኢኻ ከምኡ ትጽሕፍ ዘለኻ? ባህልና ትግርኛ። እወ፣ I hope ንኹላትና ይጠቕመና። ንኹላትና እዩ ዝሰርሑ፣ ንፍሉይ ሰባት ኣይኮነን። Anyway, thank you. Thank you, thank you, thank you. ያ፣ 1000 ልቢ ይሰደልኩም ኣነ ኸማን። Thank you። እዚ ኩሉ ልቢ። ናይን ሄስን እየ ኣነ፣ ሄስን፣ ሄስን። ዋይ፣ ባያን ከዓ ብርቱዓት እዮም፣ ብርቱዓት እዮም። ኣብ ባያን ሕጂ ሓደ ኢሉ፣ ዓፂዎ፣ ክንዓፅዎ ኢና ድሕሪ ሕጂ ኣይንቕበል ኢና፣ ርኢኻዮ ትኸውን። ንሳቶም ፍሉያት እዮም። ኣብኡ ከዓ ኮፍ ኢልካ ክትበልዕ ኣይፍቀድን እዩ፣ ጭራሽ ኣይደቅሱኻን እዮም። ኣብ ዩቲዩብ ኣቢካ፣ ኣጆና እያ ትብል። ውይ፣ ከመይ ገይሩ ዳ ኣቢካ? ዋይ፣ ኣነ ንባዕለይ ክንደይ ገይረ ካብዚ ኣቱ ኣይተኣምነን። ሎሚ ቅነ ኣይፈተሽኩን። ቫሩም ኣቢካ ዓፅዮምኒ ዳ ከይኮኑ ገሊኦም ከይጀመርኩ ብሎክ ኮይነ ኣለኹ። ናይ ኣሎ ኣብቲ ናተይ ቲክቶክ ፕሮፋይል ኬድካ ኣብኡ ዩቲዩብ ለጥፎ ኢኻ፣ ረኣዮ ኢኻ። እስከ እዚኣ እንታይ፣ እስከ Health is better than wealth። ወይ ምሳኻ ደኣ ዘይከይድ እዚ ትጽሕፎ ዘለኻ ሓወይ ማዕረ? Health, yeah, of course። እወ፣ health is better than wealth። ሓቅኻ ኢኻ። ጥዕና ይኸብር ካብ ሃብቲ። እወ። ኣብ ዩቲዩብ ኢኻ ትረኽበኒ ድሕሪ ሕጂ። ኦኬ፣ health is better than wealth ኣብ ዩቲዩብ ኢኻ ድሕሪ ሕጂ ትረኽበኒ። ኣብዚ፣ ኦኬ፣ thank you. Thank you, thank you, thank you. Bye. እውይ፣ ኣታ ከምኡ ኢልካ ትጽሓፍ። ዋይ፣ ኣይፍቀድን እዩ ግን ቫይል ዕቑባ ዝሓተተ ኣይፍቀድን እዩ ናብ ዓድና ክኸይድ። ትፈልጡ ኢኹም እዚ። እወ፣ ብሎክ ገይረዮ እንዴ ንዕኡ፣ ብሎክ ገይረዮ። Health is better than wealth ዝብል። ዋይ። እወ፣ ብሎክ ገይረዮ እንዴ ንዕኡ፣ ብሎክ ገይረዮ። Health is better than wealth ዝብል። ዋይ። ጥዕና ዘለኩምን ሃብታማትን። Health is better than wealth። ንባዕሉ health የብሉን መስኪናይ። ኦኬ፣ ብሩኻት። ቻው፣ ቻው። ዘረባ ከይበዝሐ። ቻው። Thank you.